حزو السلام تانا تقبلوا نايزا channelنا تعزبتي كملكم تصنعوا نزوان زبلنا مزيناتات حزلكم قريبا لكم نمكتالكم بخبر عدم كبرات سماعات بركز زبلوا وانا وحبريتاتات نا يوتيوب channel متصعنوا اقدم ملقتي دما نوتيفيكيشن منتان كبصحكم زيناتات بوانا كتكتاتلو نزا نا يوتيوب channel سبسكرايب بمغبار ناي دول ملكت مطوا ايترسعوا شركنت ايرتران سودان امرغا قنا افريكان قيح بحرن اقداس مخانو تغليصو سراويت فدرال كبيد غدات كم زبصحو ودب حوحات غليصو كابزوبا سمين معرب تግራይ بأماي زوطور زيغاتات بتفطر خوينات كم استسددو تغليصو ترامس إيران حج زور دردر لو مخجمر مخانو غليصو اب ግብጺ 5.4 ሬክተር زعقون منقطقات مريت አጋጢሞ ንእስራኤላውያን ንምጥቃዕ በኢራን ተቆፂሩ ዝንቀሳቀስ ስካንዲናቪያዊ ጉጅለ ገበኛታት ኣብ ትሕቲ ቀይዲ ኣትዩ ዝኸበርኩም ተኸታተልትና እዝን ካልአን በዘዝሕዘርኩም ከርበ ሰናይ ጻንሒት شركنت إيرتران سودان أمريكا قنا أفريقيان كيح بحرن لعول تراخم زلو تقليتو أمباسادور سودان أب إيرترا أسامة أحمد عدر باري أب غازيتا سودان هورايز أب زرقو صحف أقدسنا زمدنا خلتين هاجرات كوغل فتينو أب غازيتا سودان هورايز بعلت حدن حسه أب زرقو صحف كيح بحرن قنا أفريقيان أب تقبو قلطوف زكايات زلو جيوبوليتيكاو ملكعن وددرن عمس مرمرخب قرب سنسلتاو ጸጋታት ነዳድን ተፈጥራዊ ጸጋታት ኣወሳነ እዋን ከም ዘሎ ኣብሪዮ أمباسادور أسامة خابز بمبجس كابز باو شركة بزحلفة زسفع تصتان لمعتن زلقة مرجان نمزجاب زعلنا استراتيجي كوم حزنة كم زدلي قاليتو كأمباسادور أصعبو أبز مدايزي أمونغو السودان إيرتران زولو استراتيجي كوم شركة نرجو زباو ميزان حيلا عبي مسيرتي بمبال كلتين هجرات أب أيح بعدن كأن أفريقيان حبارة وربحة كم زلون قاليتو وسيخدمه السودان بجمعهم كأيح بحري أبيلان سمين أفريقيا مبرق ما أكل أفريقيا اتراقب دلدل يا خبل قليتو سودان أبزوبا زلوا هابتي حرشان ماين معدنن ون كم حنتي أبي موتر لمعت كوينة خطر قلقل عام خمس زلوا قليتو بنتارو إيرترا أبقى إحباري فولي جيوبوليتيكاو أك أمام تازلوان كمون سفيح جماعة بحرن تسفى زلوا ودباتن زحزت مخانة تغيسو إتا أمباسادر زوم قديات زياتهم نقط طبان وهداتن بوليتيكاو مرقان تزوبا عند حقوق خوينام كقلقلو يخوليهم دعر مبال كلتين هاجر زرق النوحن زتصنحن استراتيجيكاو محزنات كم زمساتا أبريهو سرايت فدرال كبيت قرآت كم زبطحو ودب حوحات قليتو منقست فدرال كاب حد نحسه كلتشحن عيسان شدشن أقا وقحتا جميرو عم عراب تقراي بأنفل شريرنا قبل السرايت تقراي قولوا وقع خمس غفته ودب حوحات قليتو كم مقلت صحوات أبتوقع حيثات قطف دقة في السودان كاب تخباب تجديدهم زستأكبوا عطوقاتهم استساهتفوا خوينهم سرايت منقست فدرال كل عينت عامتات حيل مدرن عيرن تتأكيمو كاب وقحت حدا نحسه جميرو كساب أقا مشت تدقاقا متقعتات أكايديو سرايت تقراي كاب سرايت منقست استفنوا المتقعتات كم زفشلو اتودب أم مقلت حابيرو التمال سنبز وات مقلت ودب حوحات كم زملكتو سرايت منقست فدرال مشاركتون كبيد موجوداتي بتصيوهم عليلو نسعبو أبت خباب بستفترة سنبادن مشفان بزحات وقعت بإيروبلان تتعينم أبقالوات كبابيتات إيتيبيات وسيدهم يوسردو خمزلون تغيسو حزب تقراي هلونون دحناتون مكل خالي مولو مسل كمزلو زغنزبات مقلتي التسرعات أبقالوات جنباراتون تماساسا لمتقعتي كفتسم سلازخل نزي فتحو متقعتي بحنت كسعور مخانو قاليتو كاب زوبا سمين معراب تقراي بأماي زوطور زيغاتات ناب سودان كم تسددو تقاليتو وانا مغنات اب كبابي شررنا بقدام السنبات استقايده خبيد وق مخانو منጭታት ጸጥታ حكمنا السودان ني اي بي አራጊጾም አለው ቀጣው ግጭት ትውግ አሞንጎ ናይ ኢትዮጵያ ፌደራል ኃይልታትን እጡቃት ህወሓትን استقايده ኮይኑ ክልቲኦም ወገናት ከበት ብረትን መካናይዝድ ክፍልታትን ድሮናት ከም ተጠቅሞ ተገሊጹ እቲ ኣብ ኩናት ዝተኻየደሉ ከባቢ ሽረና ኮይኑ ምስ ዶባ ሱዳን እምባጋሮ ዝተኣሳሰርን ዛጊት በአምሓራ ተወላዱ ዝመሓደር ዘሎ መሬት ምዕራብ ትግራይ ኣብ ውሽጢ ክልተ መዓልታት በአማይ ዝቁጠሩ ሰባት ዶብ ሰጊሮም ኣለዉ ካብቶም ዶብ ዝሰገሩ ሰባት ዝቆሰሉ ናይ ትግራይ ተዋግእቲ ከም ዝርከቦም ናይ ሱዳን ትሪቡን ጸብጻብ ሓቢሩ እቶም ጉዳት ኣብ ሓምዳይት ናይ መጀመርታ ሓገዝ ድሕሪ ምርካቦም ካብ ዶብ 15 ኪሎ ሜትር ርሕቃ ናብ እትርከብ አልሃሻባ ናይ ስደተኛታት ማዕስከር ተወሲዶም እቲ ዶብ ተሳጋሪ ተኽሲ ናብ ውሽጢ ሱዳን ዘለዉ ማዕስከራት ስደተኛታት ብምብፅሑ ህይወት ሰባት ከም ዝጠፍአ ናይ ሱዳን ስደተኛታት ኮሚሽን ገሊጹ ምፍራስ ስምዕ ፕሪቶሪያ እዚ ግጭት እዚ እቲ ኣብ ሕዳር 2022 ተፈጸመ ናይ ሰላም ስምዕ ብኸቢድ ዝፈታተን ኮይኑ ህወሓት ስምዕ ፕሪቶሪያ ፈሪሱ ብምባል ንመንግስቲ ክኸስስ ጸኒሑ እዞም ዜጋታት ዝስደድሉ ዘለዉ እዋን ሱዳን ንባዕላ ኣብ መንጎ ሰራዊት ሱዳንን ፈጣን ደገፍ ሓይልታት RSF ብዝግበር ዘሎ ውሽጣዊ ኩናት ትሕመሳብ ዘላትሉ እዋን ብምዃኑ እቶም ስደተኛታት ድሕነት ኣብ ዓብይ ሓደጋ ወዲቑ ከም ዘሎ ይግለጽ መንግስቲ ኢትዮጵያን ሰራዊት ሱዳን ንተዋጋእቲ ትግራይ ይሕግዝ ኣሎ ብምባል ክኸስስ ከሎ ሱዳን በወገና ኢትዮጵያን ሓይልታት RSF ማዕስከር ሂባያ ብምባል ትኸስስ
ዝውግእ ድሕሪ ሓደ መዓልቲ ጻዕቕ ተኹሲ ግዝያዊ ምዝሓል ከም ዝረኣየ ናይ AFP ምንጭታት እኳ እንተሓበሩ ኣብቲ ዞባ ዘሎ ወተሃደራዊ ውጥረት ግን ገና ኣይረግአን ዘሎ። ትራምፕ ምስ ኢራን ሓድሽ ዙር ድርድር ሎሚ ክጅመር ምዃኑ ገሊጹ። ፕረዚደንት ኣሜሪካ ዶናልድ ትራምፕ ኣብ ዝሓለፈ ሰሙን መወዳእታ ኣንጻር ኢራን ሕነ ክፈዲ ምዃኑ ድሕሪ ምፍራሕ ሓሳቡ ብምቕያር መጥቃዕቲ ደው ክብል ከም ዝኣዘዘ ዝፍለጥ እዩ። ሕጅማ መጻብኦ ሄርሙዝ ዳግማይ ንምኽፋት ኣብ ስምምዕ ንምብጻሕ ምስ ኢራን ዝግበር ድርድር ካብ ሎሚ ሶኒ ድሕሪ ሰዓት ክጅመር ምዃኑ ገሊጹ። ፕረዚደንት ትራምፕ ኣብ ኣየር ፎርስ ዋን ውሽጢ ኮይኑ ንጋዜጠኛታት ኣብ ዝሃቦ መግለጺ እቲ ድርድር ካብ ሎሚ ሶኒ ድሕሪ ቀትሪ ክጅመር ምዃኑ ብምግላጽ ህይወት ሰባት ዘድሕን ዘየድሊ ዓመፅ ዝከላኸል ከም ዝኾነ ኣብርሂቡ። ትራምፕ ብቐዳም ምስ ኢራን ኣብ ስምምዕ ከም ዝበጽሐን እቲ ኒኩሌሳዊ ስግኣት ከም ዘብቅዐን እኳ እንተገለጸ እንተኾነ ግን እቲ ዝርርብ ሎሚ ሶኒ ከም ጅምርን እቲ መስሕ ስምምዓስ ከም ዝዛዘም ሰሌዳ ግዜ ክህብ ከም ዘይክእልን ገሊጹ። ትራምፕ ኣብ ልዕሊ ኢራን መጥቃዕቲ ደው ከብል ዝሓተታ ሃገራት ስዑድ ዓረብን ሕብራት ኢማራት ዓረብን ቀጠርን ምዃነን እኳ እንተገለጸ ኢማራት ግን ኣብ ልዕሊ ኢራን መጥቃዕቲ ክትቅጽል ድሌት ከም ዝነበራ ጸብጸባት ወል ስትሪም ጆርናል ይሕብር። ትራምፕ ተወሳኺ ኣብዚ ሕጂ እዋን ኣብ ማኣዲ ዘቐርብ ዘሎ ስምምዕ ብቐንዱ ኣብ መጻብኦ ሄርሙዝ ዘተኮረ ምዃኑን ጉዳይ ኒኩሌሳዊ ድማ ኣብ ዝመጽእ ስምምዕ ክርአ ምዃኑን ገሊጹ። እዚ ነቲ ዝሓለፈ ሰነ ዝተኸተመ ስምምዕ መርዳእ ንምሕዳስን ዝግበር ጻዕሪ ኮይኑ ኒኩሌሳዊ ድርድር 60 መዓልታት ዝሃበ ምንባሩን ሕጂ ግን እቲ ስምምዕ ትሕቲ 30 መዓልቲ ጥራይ ተሪፎ ከም ዘሎ ጸብጸባት ይሕብሩ። ብተወሳኺ ፕረዚደንት ኣሜሪካ ዶናልድ ትራምፕ ኣብ ኢራን ዝርከብ እምባ ፒካክስ ተባሂሉ ዝጽዋዕን ትሕቲ መሬት ተሃንጸ ስውር ኒኩሌሳዊ ትካላት ንምድብዳብ ተደጋጋሚ መጠንቀቕታ ሂቡ እዩ። ኣብዚ እምባ ሓድሽ ህንጸት ይካየድ ከም ዘሎ ዘርእዩ ኣሳእል ሳተላይት ኣብ ቀረባ ግዜ ተዘርጊሖም ኣለዉ። እምባ ፒካክስ ካብቶም ምስ ኒኩሌሳዊ መደባት ኢራን ርክብ ዘለዎም ኮይኑ ክሳብ ሕጂ ብኣሜሪካን እስራኤልን መጥቃዕቲ ዘይተፈጸመሎም ውሕዳት ቦታታት ሓደ እዩ። ኢራን ዝኸዘነቶ ብላዕለዋይ ደረጃ ዝበልጸገ ዩራኒየም ብኡ ከም ዝርከብ ዝገልጹ ዘይተረጋገጹ ሓበሬታት ኣለዉ። እዚ ዩራኒየም እዚ ኒኩሌሳዊ ኣጽዋራት ንምስራሕ ዝተወሰነ ምጽራይ ጥራይ ዝተርፎ። ትራምፕ ብ21 ሓምለ ንጋዜጠኛታት ኣብ ዝሃቦ ቃል ነቲ ከባቢ ኣብ ቀረባ ግዜ ብከቢድ ክንድብድቦ ኢና ኢሉ ከም ነበረ ዝዝከር። ብ28 ሓምለ ድማ ኣብ ፒካክስ እንታይ ይካየድ ከም ዘሎ ብንጹር እፈልጥ እየ ስምምዕ እንተዘይገና ነቲ ትካል ከነጥፎ ኢና ክብል ተዛሪቡ ነይሩ። ወሃቢ ቃል ሚኒስትር ጉዳያት ወጻኢ ኢራን እስማኤል ባቂ ብ22 ሓምለ ኣብ ዝሃቦ መልሲ እቲ እምባ ዝኾነ ኒኩሌሳዊ ንጥፈታት ኣይካየድን እዩ ክብል ገሊጹ ነይሩ። ንመጠንቀቕቲ ኣሜሪካ ድማ ንጥፍኣትን ዕንወትን ዝተመሃዘ ምስምስ ክብል ገሊጽዎ። ፒካክስ ኣብ ደቡባዊ ሸነኽ ናይቲ ዝዓበየ ኒኩሌሳዊ ትካል ኢራን ዝኾነ ናታንዝ ይርከብ። እቲ ኣብ ናታንዝ ትርከብ ትካል ኣብ 2025-26 ብኣሜሪካን እስራኤልን ተደብዲቡ ነይሩ። እዚ ኣብ ውሽጢ እምባ ፒካክስ ዝርከብ ትካል ኣዝዩ ዓሚቕ ትሕተ መሬት ዝተቐበረ ኮይኑ ናይ መወዳእታ ዓላምኡ ግን ብስቱር ዝተታሕዘ እዩ። መሰረት ትንተና ናይቲ ኣብ ኣሜሪካ ዝመደበሉ ትካል ስነ ፍልጠትን ሃገራዊ ድሕነትን ኢራን ነቶም ናብቲ ትካል ዘእተዉ ክልተ ናይ ምብራቓዊ መተሓላለፊ ጋለርያታት ብኸፊል ኣጫቶም ኣላ። ኣብ ዝሓለፈ ዓመት ኣብቲ ቦታ ቀጻሊ ናይ ህንጸት ንጥፈታት ክካየድ ተዓዚብና ኣለና ይብል ስፐንሰር ፋራጋሶ ካብቲ ትካል። እቲ ስርሒት መብዛሕትኡ ኣብ ውሽጣዊ ኩዕታን ነቲ ትካል ካብ መጥቃዕቲ ኣየር ንምክልኻል ዘኽእል ናይ ምጽናዕ ስራሕን ዘተኮረ ይመስል ክብል ወሲኹ ይገልጽ። እቲ ትካል ኣብ ውሽጢ እምባ ዝተሃንጸ ምኽንያት ካብ ኣየር ዝፍነው መጥቃዕትታት ንምክልኻል ኮይኑ ብገምጋም ተንተንቲ እቲ ማእከላይ ክፍሊ ናይቲ ትካል 100 ሜትሮ ዝኸውን ትሕቲ መሬት ይርከብ። እዚ ከዓ ካብቶም ኣሜሪካ ዝሓለፈ ዓመት ብናይ ቦስተር ቦምብታት ዝደርበየቶም ኒኩሌሳዊ ትካላት ፎርዶንን ናታንዝን ዝያዳ ዓሚቕ እዩ። ናይ ኣሜሪካ GBU 57 ዝዓይነቱ ቦምባ 13 ቶን ኪሎግራም ክብደት ዘለዎ ኮይኑ ክሳብ 18 ሜትሮ ዕምቆት ኮንክሪት ወይ እውን 61 ሜትሮ ዝዕምቆት መሬት ሰንጢቑ ናይ ምእታው ዓቕሚ ኣለዎ። ይኹን እምበር ሰሞያ ከም ዝሕብርዎ እምባ ፒካክስ ሙሉእ ንምዕናው ኣጸጋሚ ከም ዝኸውን ይዛረቡ። ኣብ ዩኒቨርሲቲ ሳውዝ ፍሎሪዳ ተመራማሪ ኣርማን ማሕሙድያ ሰርሲሩ ናብ ውሽጢ ዝኣቱ ቦምባታት ተጠቂምካ ንኹሉ እቲ ትሕቲ መሬት ዘሎ ክፍልታት ምዕናው ኣዝዩ ከቢድ ይኽብል ይገልጽ። እንተኾነ ኣሜሪካ መእተዊ መተሓላለፊ መስመራት መራኸብን ብምዕናው ነቲ ትካል ካብ ጥቕሚ ወጻኢ ክትገብሮ ከም እትኽእል ይገልጹ። ኣብ ግብፂ 5.4 ሬክተር ዝዓቐኑ ምንቅጥቃጥ መሬት ኣጋጢሙ። ማእከላይ ምርምር ጂኦሳይንስ ጀርመን ብመሰረት ዘውፅኦ ሓበሬታ ኣብ ግብፂ 5.4 ሬክተር ዝዓቐኑ ምንቅጥቃጥ መሬት ኣጋጢሙሎ። እዚ ምንቅጥቃጥ መሬት ካብ ገጽ መሬት ትሕቲ 10 ኪሎ ሜትር 6 ማይልስ ዓሚቕ ቦታ ዘጋጠመ ምዃኑ እቲ ማእከል የረጋግጽ። እቲ ምንቅጥቃጥ መሬት ኣብ ግብፂ ጥራይ ከይተሓጽረ ኣብ ደቡባዊ ማእከላይን ክፋል እስራኤል ብምስጋር ብሰፊሑ ተሰሚዑ። ማሕበር ቀይሕ ወርሒ ግብፂ እቲ ሓደጋ ኣብ ተሰማዓሎም ከባቢታት መደብ ምላሽ ህፁፅ እዋን ናብ ተግባር ከም ዘእተወ ኣፍሊጡ። እንተኾነ ግን እቲ ማሕበር ክሳብ ሕጂ ብዘሎ ሓበሬታ ዝጠፍአ ህይወት ሰብ ይኹን ዝበፅሐ ዕንወት ንብረት ጸብጸባት ከም ዘይበፅሖ ገሊጹ።
بعد مزح حفشاو خناتات إز مسمرات كساب زودا نبرتخ ملكة عنوات ويون مسنطق زرقي هنصاتات محدق جيلهم كتصنحو وقع وحبيتات رايك كتاتلو محبر أي حوار حد صنع متنقطة يبولو أب سومونزي بيت فردي بريطانيا هذا من اسمس إيران ركب كابزلو شو دناو جوجل جبنياتات تزاز تقبلو سهم نمقتال وديت بملامو جبنيا خوينو رهيبولو زمرباب فوكس تروت تبعيلو تصوع أن من السيد كما قانت ألي بمتقام زفلت كان جوجليو تكال بوليس إيروبا يوروبول نستر إيزي عمس كما أقول كبل قليت ولا داتنال أبريت أنا من مقتال تقوتيرو خمس نبرة كساب حجي نوتر أيكونان أتلان أبريت أنا قد متحزو حدث من أقدمه من محدرو دونالد ترامب أبلع لإيران نايزو خطلو زل على تسقطي أكلات بمقوار أبلع لمرباب فوكس تروت مرحيون روا ماجدن مع قمان بيرنيريو منستر جنزب أمريكا خبزوت أو مجلتي فوكس تروت مس منستر سليا إيران تحبابيرو خمسرح أفليتيو تمساسال منግስት ብሪጣንያውን እዚ ጉጅለ ኣብ መላእ ኤውሮጳ ኣብ ዝፍጸሙ መጥቃዕታት ኢድ ስለ ዘለዎም ማዕቀብ ኣንቢሩ እዩ ትካስለያ እስራኤል ሞሳድ ዘውፅኦ ጸብጸባት ከም ዝሕብሮ ረዋ ማጅድ ንእስላማዊ ሪፐብሊክ ኢራን ይስራሕ ኣሎ እዚ ጉጅለ ኣብ 2023 ኣብ ሽወደን ከተማ ኣፑላሳ ኣብ ዝተኻየደ ከቢድ ነታጉ እዩ ኣቓልቦ ረኺቡ ነዚ ነታጉ ክሳብ 20 ኪሎ ሜትር ርሕቀት ዝስማዕ ድምፂ ዝነበሮ ኮይኑ ሓንቲ ጓል ሰይቲ ድማ ሂወታ ሲኢና بتوصحي أب تاريخ 2024 أب ستوكهولم أب زركب إمباس إسرائيل نتاقون متصوات استقبل فتنة مستقبل ركب كم زلوا تقاليتيو بيت صحفة دحنا شودن إيران جبينياتات بمتكام أما لا أوروبا عمل سفتم كم زلا يخصص يعني ستيرلينغ حلف تتكال إيران تقام تاتراي زي كونس إسرائيلوان أهداوان تكالاتون تتك على خبر كسيسنيرو زلاندن بريطانيون تماساسال خسي أقربان اللوا إيران أبلع تقام تسقط المفتر أب أوروبا زركبو جحلالو جلتات جبنياتات تتكمل يقلتا إيران قلنا زخصزي بمنسق السياسة زوجاتون حسوت حبيتها خطبت تنزقو كبرات تعذبتنا نايلو منابلة مدباتنا نزي مسد كنتفن وانا من حبيتها ترقبو لايك شير كومنت سبسكرايب قبرو بخبر عدم سسنايو